ከመይ ቀኒኹም ዝፈትወኩም ክቡራት ተኸታተልቲ መደበይ? ሎሚ ድማ ንዓኹም ይምህርን ይጠቅምን እዩ ዝበልኩ ኣርእስቲ ሒዘልኩም መፅየ ኣለኹ። ምሳይ ክትፀንሑ ብኽብሪ ይዕድም። እምበኣር ንሎሚ ድማ ጸላም ከብዲ ሙሉእ ብምሉእ ካብ ስራሕ ወፃኢ ከይኮነት ከላ ኣብ ኣካላትና ዝረኣዩ ብጣዕሚ ወሰንቲ ዝኾኑ ትሽዓተ ምልክታት ክሕብረኩም እየ። ናይዞም ምልክታት መንነት ተረዲእና ብኣጋ መርመራ ምግባርን ብኣግኡ እውን ሕክምና ምጅማር ኣለና። ጸላም ከብዲ ዘለዋ ጸገም ከይተጋደደ ከሎ መፍትሒ ምድላይ ኣድላዪ እዩ። ካብ ናይ ደቂ ሰባት ኣካላት ድሕሪ ቆርበት ብዕቤት ኣብ ካልኣይ ደረጃ ትስራዕ ጸላም ከብዲ ማእከላይ ገምጋም 1.4 ኪሎ ግራም ኣቢላ ክትከውን ከላ መርዛማት ኬሚካላት ብምጽራይ ካብ ፕሮቲን፣ ካብ ኮለስትሮልን ከምኡ እውን ምስ ዝተፈላለዩ ሆርሞናት ብምትእስሳርን ካብ 500 ንላዕሊ ስራሓት እተከናውን ብጣዕሚ ኣገዳሲት ክፍሊ ኣካላትና እያ። ኣብዚ ሕጂ ግዜ ምስ ዘለና ዘመናዊ ኣነባብራን ካልኦት ምስኡ ብዝተተሓሓዙ ዝተላዕለ ኣብ ዓለም ናይ ጸላም ከብዲ ሕማም ብዝለዓለ እናወሰኸ ይኸይድ ምህላው በብመዓልቱ ድማ ካብ 2 ሚልዮን ንላዕሊ ሰባት እናቐዘፈ ይርከብ። ብዙሓት ንሕማም ጸላም ከብዲ ምስ ምስታይ ወልፊ መስተን ከተሓሕዝዎ ከለዉ ምስ ኣልኮል ርክብ ዘይብሎም ዝፍጠሩ ዝተፈላለዩ ናይ ጸላም ከብዲ ሕማማት ግን ኣለዉ። ካብ ናይ ጸላም ከብዲ ሕማም ቀንዲ ቀንዲ ብጠንቂ ቫይረስ ዝመጹ ሄፓታይተስ ኤ፣ ቢ፣ ሲ፣ ዲን ኢን እዮም። ኣልኮሊክ ፋቲ ሊቨር ዲዚዝ ኣብ ደም ውሽጢ ናይ ኣይረን መጠን ንላዕሊ ምእካብ፣ ከምኡ እውን ብናይ ኣልኮል ኣህላኽነት ብዝተተሓሓዘ ዝፍጠር ናይ ጸላም ከብዲ መጉዳእቲ ተረቋሕቲ እዮም። ናይ ጸላም ከብዲ ሕማም ብዝኾነ ይኹን ይምጻእ ኣብ ልዕሊ ጸላም ከብዲ ዝበጽሕ ጉድኣት ኣብ ኣካላትና ንዝበጽሑ ጉድኣትን ንዝረኣዩ ምልክታት መብዛሕትኦም ተመሳሰልቲ እዮም። ብዝኾነ ሕጂ ትሽዓቲኦም ምልክታት ሕማም ጸላም ከብዲ ትፈልጡሉ መንገዲ ክሕብረኩም እየ። ምሳይ ጽንሑ። ቀዳማይ፣ ዝበጨወ ዓይንን ቆርበትን። ናይ ጸላም ከብዲ ሕማም ምልክት ኣብ ዓይንን ቆርበትን ሕብሪ ብጫ ምቕያር እዩ። ከምዚ ዓይነት ለውጢ ተተራእዩ ጸላም ከብዲ ስራሓ ብግቡእ ኣይተሰላስልን ከም ዘላ ክንርዳእ ኣለና። ካብ ስራሓት ጸላም ከብዲ ሓደ ንምሕቃቕ ምግቢ ኣድላይ ዝኾነ ምፍራይ ሓሞት ምዃኑ ይፍለጥ። እዚ ኣብ ጸላም ከብዲ ዝፈሪ ሓሞት ኣብ ውሽጡ ካብ ዝሓዞም ኬሚካላት ሓደ ቢሊሩቢን ዝተባህለ ብጫን ኣራንሻውን ሕብሪ ዘለዎ ክኸውን ከሎ፣ እዚ ኬሚካል ድማ በብግዜኡ ብጸላም ከብዲ ኣቢሉ ካብ ኣካላትና ክእለ ይግብኦ። ይኹን እምበር ጸላም ከብዲ ብዝተፈላለየ ሕማማት ክትጥቃዕ ከላ ስራሓ ምስልሳል ክኣብያ እንከሎ ናይዚ ኬሚካል ምእካብ እናወሰኸ ስለ ዝመጽእ ናይ ቆርበትናን ናይ ዓይንናን ሕብሪ እናተቐየረ ይመጽእ። ካልኣይ፣ ናይ ሽንትና ሕብሪ ምጽላም። ካልእ ጸላም ከብዲ ኣብ ሓደጋ ከም ዘላ ዘርኢ ምልክት ናይ ሽንትና ሕብሪ ምጽላም እዩ። እዚ ብርግጽ ሓደ ሓደ መግብታትን መድሃኒታትን ብምውሳድ እኹል ማይ ብዘይምስታይ ዝመጽእ ለውጥታት ዝመሳሰል እኳ እንተኾነ ናይ ሽንቲ ሕብሪ ግን ካብ ብጫ ሓሊፉ ክጽልም ምጅማሩ ናይ ጸላም ከብዲ ሕማም ምዃኑ ፍሉይ ምልክት እዩ። ሓደ ሓደ ግዜ ናይ ጸላም ከብዲ ሕማም ናይ ሽንቲ ሕብሪ ጥራይ ምቕያር ዘይኮነ ናይ ቀልቀል ሕብሪ እውን ናብ ጸሊም ክቕይሮ ይኽእል እዩ። ቅድም ኢልና ከም ዝበልናዮ ጸላም ከብዲ ጥዒት ምስ ትኸውን ቢሊሩቢን ዝተባህለ ኬሚካል ምእላይ ትኽእል ምዃናን እዚ ምግባር ምስ ትስእን ግን ቢሊሩቢን ናብ ደምን ሽንቲ ብብዝሒ ብምሕዋስ ናይ ሽንቲ ሕብሪ ከም ዝጽልም ይኸውን። ሳልሳይ፣ ብርቱዕ ናይ ከብዲ ቃንዛ። ናይ ጸላም ከብዲ ሕማም ልክዕ ከም ኩሎም ሕማማት ናይ ቃንዛ ስምዒት ዘለዎም ክኾኑ ከለዉ፣ እቲ ቃንዛ ዝስምዓና ድማ ልክዕ ናይ የማናይ ጎንና ዓጽሚ ዘለዎ እዩ። በቲ ጸላም ከብዲ ትርከበሉ ጎንና ካብቲ ሕማም ዝጅምረሉ ግዜ ምሕባጥ ይጅምር። ብርቱዕ ዝኾነ ናይ ምስጓድን ምውጋእን ስምዒት ሓሓሊፉ ዝመጽእ ክኸውን ከሎ፣ እቲ ሕማም እናገደደ ምስ ዝኸይድ ድማ ሓያልን በብመዓልቱ ዝስምዓና ይኸውን። ራብዓይ፣ ሓያል ድኻም። ካልእ ናይ ጸላም ከብዲ ሕማም ሓባሪ ዝኾነ ምልክት ብዘይ ምኽንያት ብተደጋጋሚ ዝፍጠር ሓያል ድኻም እዩ። እዚ ኣብ መብዛሕትኦም ሕሙማት ጸላም ከብዲ ብተደጋጋሚ ዝረአ ምልክት ክኸውን ከሎ፣ ናይ መልእኽቲ ምልውዋጥ መስርሕ ጎታት ምዃን ሓደ ረቋሒ እዩ። ሓምሻይ፣ ምዕባር። ካልእ ምልክታት ሕማም ጸላም ከብዲ ድማ ሃንደበታውን ቅልጡፍን ምጉዳል ክብደት ክኸውን ከሎ፣ እዚ ብፍላይ ኣብ ሕማም ጸላም ከብዲ ኣብቲ ናይ መጀመርያ ደረጃ ክኸውን ከሎ ብርኡይ ይፍጠር። ካልእ እውን ብተወሳኺ ሕማም ጸላም ከብዲ እናገደደ ክኸይድ ከሎ ሲሮሲስ ናብ ንብሎም፣ ብሓፈሻ ጸላም ከብዲ ብበሰላ ዋህዮታት ምሽፋን ምስ በጽሐ ኣካላትና ካብ ንበልዖ ጠቐምቲ ንጥረ ነገራት ንምስራሕ ዓቕሙ ሙሉእ ብሙሉእ እናሰኣነ ስለ ዝመጽእ ምዕባር ድማ እናገደደ ዝኸይድ ይኸውን። ሻድሻይ፣ ዕግርግር ምባልን ተምላስን። እዚ ብፍላይ ኣብ ኩሎም ዓይነታት ሕማም ጸላም ከብዲ ዝረአ ምልክት እዩ። እዚ ዕግርግር ናይ ምባል ስምዒት ግን ከምቲ ኣብ ካልኦት ሕማማት ዝረአ ንሓጺር ግዜን ፎኪስን ዘይኮነ ብጣዕሚ ከቢድን ናይ መዓልታዊ ዕዮና ንምስራሕ ስጋብ ንጽገም ዝገብር እዩ። ሕማም ጸላም ከብዲ ናብ ካልእ ደረጃ ክበጽሕ ከሎ ብልዒ ኣብ ከብድና ስለ ዘይቀውም ብተደጋጋሚ ተምላስ የኽትል። ኣብ ከምዚ ኩነታት ከለኹም ሕክምና ምክትታል ተዘይጀሚርኩም ናይ ጸላም ከብዲ መጨረሽታ ደረጃ ደም ምምላስ ከጋጥም ይኽእል እዩ። ሻብዓይ፣ ድኻም ጾታዊ ርክብ። ኣብ ደቂ ተባዕትዮ ዝረአ ምልክት ክኸውን ከሎ ብፍላይ ድማ ኣብ ሳልሳይ ደረጃ መጉዳእቲ ጸላም ከብዲ ሲሮሲስ ዝበጽሑ ሕሙማት፣ ሓደ ሓደ መጽናዕትታት እውን ብሕማም ጸላም ከብዲ ዝጥቅዑ ኣብዚ ግዜ እዚ ዘጋጥም ድኻም ጾታዊ ርክብ ካብ ኣካላዊ ድኻም ብተወሳኺ ፈጺምካ ጾታዊ ስምዒት ዘይምህላው እውን ዘጠቓልል እዩ። ሻምናይ፣ ምሕባጥ ከብዲ። ኣብ ሕማም ጸላም ከብዲ ጎሊሖም ካብ ዝረኣዩ ምልክታት ሓደ ከብዲ ብልዑል መጠን ምሕባጥ እዩ። እዚ ካልእ ናይ ነብስና ክፍሊ ከይሓወሰን ኣብ ኣመጋግባና እውን ወላ ሓደ ለውጢ ከይተገበረ ዝመጽእ ናይ ከብዲ ምግዛፍ እዩ። እዚ ነገር ኣብ ሕክምና ኣሳይቲስ ብምባል ይፍለጥ። ቅድም ኢልና ሶይራሲስ ዝበልናዮ ሕማም ጸላም ከብዲ ብዝለዓለ ደረጃ ብበሰላታት ኣብ ዝሽፈነሉ ግዜ ኣብ ውሽጢ ጸላም ከብዲ ዝርከብ ናይ ደም ሰራውር ብዝወርዶ ጸቕጢ ማለት ፕሬዠር ዝተላዕለ ኣብ ከብዲ ዝእከብ ዓቐን ማይ እናወሰኸ ይኸይድ። ኣብ ሕማም ከብዲ ዘለዉ ሰለስተ ደረጃታት ንከብዲ ብልዑል መጠን ንኽምጠጥን ክሓብጥን ይገብር። ብተወሳኺ ብወልፊ መስተ ዝመጽእ ሂፐታይተስ እውን ዓብዩ ዝረአ ምልክት እዩ። ታሽዓይ፣ ናይ ወዲ ጡብ ምዕባይ። እዚ ብፍላይ ብወልፊ መስተ ዝተተሓሓዘ ዝመጽእ ናይ ሕማም ጸላም ከብዲ ምልክት እዩ። ብሓፈሻ ሕማም ጸላም ከብዲ ኣብ ራብዓይ ደረጃ ክኸውን ከሎ ናይ መጀመርያ ኢንፍላሜሽን ወይ ከዓ ሕበጥ እዩ። ካልኣይ ድማ ጥዑያት ናይ ጸላም ከብዲ ሰራውር ብበሰላታት ወይ ከዓ ስካርስ ምስ ዝምልኡ ፋይብሮሲስ እንብሎ እዩ። ሳልሳይ ድማ ሳይሮሲስ ዝበሃልን ጸላም ከብዲ ብልዑል መጠን ብሓፈሻ ብበሰላታት ትሽፈነሉ እዩ። ኣብዞም ሰለስተ ደረጃታት ከለና ጸላም ከብዲ ምፍዋስን ክትሓዊ ትኽእል እያ። ኣብ ራብዓይ ደረጃ ተበጺሓ ግን ህይወት ክትቅጽል ተኾይና ዘሎ ኣማራጺ ናይ ጸላም ከብዲ ምስኳዕ ወይ ኢምፕላንቴሽን ጥራይ እዩ። ነዚ እዩ ድማ ሕማም ጸላም ከብዲ ኣብ ዝኸፍአ ደረጃ ከይበጽሐ ከሎ ዝረኣዩ ምልክታት ተዓዚብካ ቅልጡፍ ስጉምቲ ምውሳድ ኣድላይ ዝኾነ። እምበኣር እዚኦም እቶም ቀንዲ ቀንዲ ናይ ጸላም ከብዲ ሕማማት ምልክታት ክኾኑ ከለዉ ኣብ ብዙሓት ሕሙማት እውን ዝረኣዩ እዮም። ካብዚኦም ብተወሳኺ እውን ልዑል ናይ ኣካላትና ሙቐት ምውሳኽን ሸውሃት ምዕጻውን ናይ ኣዕጽምትን መገጣጠሚ ሕማምን ሓሓሊፉ ኣብ ሕማም ጸላም ከብዲ ዝረኣዩ ምልክታት ዝርቁሑ እዮም። እምበኣር እዚኦም ምልክታት እንተሪኢኹም ኣቐዲምኩም ክትገብርዎ ዘለኩም ነገር ናብ ሕክምና ብምኻድ መርመራ ብምግባርን ጸላም ከብዲ ዘላቶ ኩነታት ምፍላጥ እዩ። ድሕሪኡ ብዝበጽሐ መጉዳእቲ መሰረት ንዝተዋህበና ሕክምና ብግቡእ ምክትታል። ቅድም ከም ዝበልናዮ ናብ ራብዓይ ደረጃ ክሳብ ዘይበጽሐት ጸላም ከብዲ መሊሳ ክትጥዒ ትኽእል እያ። እምበኣር ካብ ዘለዉ ዝተፈላለዩ ሕማማት ጸላም ከብዲ ሂፐታይተስ ዝበሃል ናይ ጸላም ከብዲ ሕማም ብናይ ደም ምትንካፍን ገለገለ ብሓባር ንጥቀመሎም ኣቑሑትን ኣብ ግዜ ጾታዊ ርክብ እውን ከም ዝመሓላለፍ ምፍላጥ ጽቡቕ እዩ። እቲ ዝገርም ጸላም ከብዲ ባዕላ ንባዕላ ምትካእ ሪጀነሬት ክትገብር እትኽእል በይና ሓንቲ ውሽጣዊት ኣካላትና ትከውን ከላ ክሳብ 75 ሚእታዊት ዝዓነወ ክፍለ ኣካላ ከቢድ እውን እንተኾነ ተመሊሳ ምልእቲ ጥዕይቲ ክትከውን ትኽእል እያ። ግን ዋላ እኳ ከምኡ እንተኾነ ሸለል ምባል ዘድሊ ኣይኮነን። ቀይሕ መስመር ቅድሚ ምሕላፉ ጸላም ከብዲ ተሓሚማ ብኣግኡ ግቡእ ሕክምና ክትረክብ ኣለዋ። ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻኹልኩም ተማሂርኩም ተጠቂምኩም ክትኮኑ ተስፋ ገብር። ኣብ ዝመጽእ ብኻልእ ኣርእስቲ ክሳብ ዝመጸኩም ሰላም ቀንዩ። ህይወትኩም ከኣ ብንቕሓት ምርሕዋ።